ህዝቢ ትግራይ ኣትይዎ ዘሎ ፀገም ሎሚ መዋፅኦ የድልየና እዩ መን እዩ ኣብቲ መዋፅኦ ይሰርሕ ዘሎ ኢልና እንተርኢና ብዘሕዝን መልክዑ እቲ ነዊሕ ግዜ ክንቃወሞ ዝፀናሕና ክንቃለሶ ዝፀናሕና ውድብ ሕወሓት ንዓይ ብናተይ መለክዒ ብናተይ መመዘኒ ኣብዚ ግዜ እዚ ንህዝቢ ትግራይ ዝጠቅም ስራሕ ዝሰርሕ ዘሎ ሕወሓት እዩ እንታይ እዩ መለክዒ እንታይ እዩ ክራይቴርያ እንታይ ኢልካ ሓደ ብሄረ ትግራይ መሊኡ ከይጠፍእ ውሕስንኡ ግዝኣቱ ከምልስ ይሰርሕ ዘሎ ሕወሓት ጥራሕ እዩ ሓደ እዚኣ ካልኣይ እዚ ግዝያዊ መንግስቲ ዝበሃል ዕንክሊል ማለት እዩ እቲ ናይ ኣብይ መንግስቲ ንብሄረ ትግራይ ቀሲልካ ናይ ምጥፋእ ብኩናት ብተኽሲ ከይኮነ ግዜ ወሲድካ ብኩሉ ብዕፅዋ ብኢኮኖሚካል ሳቦታጅ ብፕሮፓጋንዳ ብካልኦት መንገድታት እውን ቀሲልካ ብሰላሕታ ናይ ምፅናት ከይዲ ተረዲእዎ ዓገብ ኢሉ ጠጠው ዘብሎ ዘሎ ሕወሓት እዩ ሎሚ ጠጠው ኣቢልዎ መንግስቲ በስሩዕ ይመለስ ዘድሊ ውሳኔታት እውን ንምውሳን ዘድሊ ቤት ምክሪ ዝተወንዘፈ ዝበሃል ዘሎ ይመለስ ኢሉ ናብ ተግባር ኣትዩ ይትግብር ዘሎ ሕወሓት እዩ ካብ ሕወሓት ወፃኢ ዘለዎ ሓይልታት ኣነ ብጣዕሚ እየ ዝሓዝን ዘለኹ ብጣዕሚ ካብ ስንፍና ሓሊፉስ ንህዝቢ ትግራይ ኣብ ዝጎድኡ ተግባራት እዮም ኩሎም ዓሲሎም ዘለዉ ንብሄረ ትግራይ ኣብ ዝጎድእ ከይዲ ማለት እዩ መግለፂታቶም ዝገብርዎ ዘለው ተግባራት ኩሉ ኣንፃር ጥቕሚ ብሄረ ትግራይ እዮም ይኸዱ ዘለዉ ብዘሕዝን መልክዑ ሎሚ በቲ ዝሪኦ ዘለኹ ኣነ ኣብ መቐለ ዘሎ ውድብ ሕወሓት ጥራሕ እዩ ሎሚ ብዘሎ ገምጋመ እዩ ዝገልፅ ዘለኹ ንህዝቢ ትግራይ ዝጠቅም ኣብታ ከምቲ ንሳቶም ዝብልዎ ኣብ መስመሮም ፀኒዖም ዘለው ንሳቶም እዮም ኣነ ከምቲ ሽዑ ዝበልኩኻ ናይ ታደሰ ወረደ ግዝያዊ መንግስቲ ምልጋስ ብክልተ መልክዑ ይድግፎ ነይረ ሓደ ታደሰ ወረደ እኩይ ሰብ እዩ ባዕሉ ትሰብ ማለት እዩ ማለት ንህዝቢ ትግራይ ዝጠቅም ዘይጠቅም ንህዝቢ ትግራይ ኣብቲ ዝነበሮ ናይ ሰላሕታ ፅንተት ማለት ዘይግድሶ ሰብ እስካብ ኣብታ ቦታ ዝፀንሐ ማለት እዩ ናይ ኣብይ ንህዝቢ ትግራይ ብሰላሕታ ናይ ምጥፋእ መንገዲ እውን ተቐቢሉ ክትግብር ዝመፀ ሰብ ስለዝኾነ እቲ ፐርሰን ባዕሉ እቲ ውልቀ ሰብ ሓደ ዘይጠቅም ስለዝኾነ ናቱ ምልጋስ ሓደ መለክዒ እቲ ካሊእ እቲ ግዝያዊ መንግስቲ ባዕሉ እቲ ግዝያዊ መንግስቲ ባዕሉ እውን ብቅንዕና ምስ ሸዋብ ዝተገበረ ኔጎሲዬሽን ብቅንዕና ናብ ሰላም ንምኻድ ግዝያዊ መንግስቲ ምትካል ፅቡቅ እዩ ግን ይጥቀምሉ ዝነበሩ ግን ንግዝያዊ መንግስቲ ተጠቂምካ ብሄረ ትግራይ ምስባር ከም ብሄር ከይቕፅል እቲ ዘለና ባህግታት ዕላማታት እውን ከይነሓስቦ ሎሚ እውን ከምቲ ዝሪኦ ዘለኹ ንዓኻ እውን ክሓውስ ይኽእል እዩ መብዛሕትኡ መናእሰይ ተስፋ ክቆርፅ ብብሄረ ትግራይ እቲ ሃገርነት ግደፎ እቲ ብሄር ባዕሉ በቃ እንታይ ኣዲኡ እቲ ብሄረ ትግራይ ገለ ዝበሃል ነገር ኢሉ ተስፋ ክቆርፅ ናይ ምግባር ሰላሕታዊ ፅንተት ናይ ምስራሕ ከይዲ እዩ ነይሩ ንሱ ጠጠው ምባሉ ባዕሉ ዓብይ ነገር እዩ ብክልቲኡ ምክንያት ኣነ ሕወሓት ይኹን ዝኾነ ኣካል ነዘልጊሱ ቤት ምክሪ እንተተኺሉ ይድግፍ እዩ ኢለ ተኺሎም ኣለው ይድግፉ ኣለኹ ፅቡቅ ሓሳብ እዩ ፅቡቅ እዮም ገይሮም ዝሓሸ ዝኸውን ንኩሉ ዝሓቆፈ ቤት ምክሪ ተዝጣየሽ እዩ ነይሩ ሎሚ ግን ቶም ክሕቆፉ ኢልና ንሓስቦም ዝነበሩ ኣንፃር ብሄረ ትግራይ ጠጠው ኢሎም ኣለው ኣነ ሎሚ ክሕቆፉ እውን ኣይደልዮም እየ ቶም
ቀደም ክሕቆፈሎም ንብሎም ዝነበርና ማለት እዩ መጀመርያ ኣነ ሓዋፋይ ኣይኹን ኣይበልኩም ይኹን ክኸውን ኣለዎ ንመጻኢ እውን ሓዋፋይ ክኸውን ክንቃለስ ኢና ግን መንግስቲ ትግራይ ናብ ቦትኡ ምምላሱ ይድግፎ እየ ሙሉእ ብምሉእ ቶም ክሕቆፉ ንሓስቦም ዝነበርና ብምሉኦም ከዓ ከይዶም ኣብ ብልፅግና ስለ ዝሓደሩ ንሳቶም ሎሚ ክሕቆፉ ኣይደልዮምን ኣነ ማለት ተኣማሚንካ ክስራሕ ስለ ዘይከኣል ማለት እዩ ኣብ ማእኸት እውን ስለ ዘለና ምናልባት ኩናት እውን ይመፅእ ስለ ዘሎ ክእመኑ እውን ኣይኽእሉ እቲ ዝገብርዎ ተግባራት እውን ኣብ ዝሓለፈ ናይ ውድብ ናፅነት ተባሂሉ ናብ ዩናይትድ ኔሽንስ ዝተፃሕፈ መልእኽቲ ርአ ብዛዕባ ትግፋ ገለ ማለት እዩ ማለት ሓደ ናይ ትግራይ ናፅነት ዝብህግ ውድብ መሬትና ሒዙ ህዝብና መዛቢሉ በብመዓልቱ ባጀት ኸሊኡ ገለ ዘሳቀየና መንግስቲ እናሃለወ ብዛዕባኡ ክንድምጥራዕ ብዛዕባ ናይ ውሽጢ ትግራይ ጉዳያት እዩ ዝጠርዕ ዘሎ ክትሪኦ ከለካ እቲ ኣሰላልፋ በጠቃላሊ ንድሕረ ትግራይ ዝጎድእ ናይ ጥቕሚ ጉዳይ ኮይኑ ኣሎ ሓቆፋይ ክኸውን ኣለዎ ንመፃኢ ናተይ ተስፋ ሎሚ እውን ቶም ሎሚ እቲ ዝጠቐመና ጉዳይ እንተሃልዩ ቀደም ንሕወሓት ስለ ዝተቃወሙ ናይ ብሓቂ ዲሞክራሲ ዝደልዩ ለውጢ ዝደልዩ ዝመሰለና ሰባት ሎሚ ፊልተር ተገይሮም ኣለዉ ለካ ጥቕሚ እዩ ኦር ተኣሽም እዩ እምበር ኣኪብዎም ናይ ብሓቂ ናይ ረብሓ ብሄረ ትግራይ ኣይኮነን ዝኣክሙ ቶም ናይ ብሓቂ ንረብሓ ህዝቢ ንብሄረ ትግራይ ክቃለሱ ዝኽእሉ ኣብ ትግራይ ኣሎ ቶም ከዓ ምስቲ ማዕበል ምስቲ ተኣሽሙ ዝንሳፈፉ ኣብ ኣዲስ ኣበባ ኣለዉ እዚኣ ክላሪፋይ ክትግበር ኣለዎ ንሱ ካብ በልኩ ኣጠቃላሊ ስራሕ ናይ ፌደራል ናይ ኣብይ መንግስቲ ነዚ ኩነታት እዚ ምፍጣር እዩ መንእሰይ ክስደድ ምግባር ኣብ ትግራይ ናይ ኢኮኖሚ ቅልውላው ክህሉ ምግባር ማሕበረሰባዊ ቅልውላው ክህሉ ምግባር ህዝቢ ብትግራዋይነቱ ተስፋ ክቁርፅ ምግባር እዩ ተኣሽሙ ናይ ሶማሌ ዝበልካዮ ቀንዲ ናይ ባይደወይ ናይ ብልፅግና ፕሮፓጋንዳታት ካብ ኣዲስ ኣበባ ቀፂለን ኣብ ጅግጅጋ ኢኻ ትሰምዕ ቀንዲ ናይ ተኣሽሙ ሎሚ እውን ዝካየድ ዘሎ ወፍሪ ንመንእሰይ ናይ ምሽቁራር ብዛዕባ ግፋ ገለ እናተባሃለ ዝግበር ዘሎ ጎስጓሳት ኩሉ እቲ ናይ ኣካል ናይቲ ስትራቴጂ ንብሄረ ትግራይ ኣድቂካ ኣድኪምካ እንተተኻኢሉ ኣብ መጨረሻ ብወተሃደራዊ ምድምሳስ ቅድሚኡ ግን ብፕሮፓጋንዳ ብማሕበረሰባዊ ቅልውላው ብኢኮኖሚያዊ ቅልውላው ምድቃቅ በቃ ንሱ እዩ ዝግበር ዘሎ and it's a fact ኣብ ትግራይ ፀገም ኣሎ እወ ናይ ትግራይ ከተማታት ፅማ ይኾን ኣለዋ እወ ሓቂ ብስትራቴጂ እዩ ይስርሐሉ ዘሎ ኣነ ከም ሓደ ልሂቅ ነዚ ናይ ሸዋ ስትራቴጂ ተቐቢለ ንዑ ንምሕጋዝ ኣይኮንኩን ሰርሕ ንዑ ንምብዳህ እየ ዝሰርሕ ክብድህ ከለኹ ሎሚ ብተግባር ኣብ ተግባር ይሰርሕ ዘሎ ከዓ ናይ በዓል ደብረፅዮን ሕወሓት ኮይኑ ይረኺበ እዩ ኣነ ምስ ሓቂ እየ ኩሉ ሻዕ ተኣሽሙ ዝብል ሰብ ይፍተዎ ኣይፍተዎ I don't care ታ ፋክት ግን ብሄረ ትግራይ ከይሽነፍ ከይስበር ናይ ባዕሉ ውሳኔ ክውስን ክኽእል ምግባር እምብለይ ኢሉ ሎሚ እውን ይቃለስ ዘሎ ሕወሓት እዩ መንግስቲ እውን ምላሱ ግቡእ እዩ መኸተ ከዓ ተጠናኺሩ ንኣብይ እውን ስዒርና ብሄረ ትግራይ ስዒሩ ክወፅእ ኣለዎ ኣነ ከመይ ዝኣምን